ተፍቅረኒ ዲኻ ዝብል ሕቶ ካብ ኣፋ ፈጺመ ኣይተጸበኹን። ንፈውሲ መሓላ እኳ ሓሲበ ኣይፈልጥን። ከምዚ ዓይነት ሕቶ ካብኣ ክሰምዕ ኢለ ምሽ ክሓስቦ ሓሊመ ኣይፈልጥን። ይሕሱ ኣይኮንኩን ዘለኹ ብልበይ። ከምኡ ምስ በለትኒ እቲ ክሰትዮ ኣብ ኣፈይ ኣትዩ ዝነበረ ማይ ብሰንኪ ምስንባደይ ስለ ዝሰረቐኒ ካብ ኣፍ ሞተይ ተመሊሰ እንተበልኩ ምግናን ኣይኮነን። ንከባቢ 4 ደቓይቕ ይኸውን ከስዕልን ናብ ንቡር ክምለስን ምስ ነብሰይ ከቢድ ቅልስ ኣካይደ። ምስክነይቲ ንሳ ትገብሮ ጠፊእዋ ደሓን ዲኻ እንዳበለት ብጭንቀት ተወጢራ ክትረጋግኣኒ ዝከኣላ ገበረት። መቸም ድሕሪ ክንደይ ተረጋጊአ ኮፍ ምስ በልኩ፣ ደሓን ዲኻ? ሕቶ ድያ ኣሰንቢድካ ዋላስ ብነብስኻ ኢኻ? ንዓስከ ነዛ ልበይ ተንክፋ ኢላ ኢደይ ስሒባ ናብ ልባ ምስ ኣጸግዐታ፣ ህርመት ልባ ብስንባደ ልዕሊ ዓቐን ትሃርም እኳ እንተነበረት፣ ኢደይ ናብ ኣፍ ልባ ምስ ተጸግዐ ግና ናተይ ህርመት እዩ ዝያዳ ተዓጻጺፉ። ሓቀይ ልዕሊ ንቡር ይሃርም ኣሎ። መርኣያ ስንባደይ ብጣዕሚ እኮ ኢኻ ኣሰንቢድካኒ ምስ በለት፣ እወ ሓቅኻ እንዳበልኩ ኢደይ ስሒበ ብኩለንትናይ ክረጋግኣን ኣቓልቦይ ክኣኻኽብ ፈተንኩ። ጽንሕ ኢላ ግና ንሕቶይ እኮ ኣይመለስካለይ፣ ተፍቅረኒ ዲኻ ክትብል ደገመትለይ። ግዳ ሓቂ ይፈትዋ ድየ ኣይፈትዋን፣ የፍቅራ ድየ ኣየፍቅራን ዝፈልጦ የብለይን። ኣብ ዓለም ዝሓልየላ ሰብ እንተላ ግዳ ንሳ እያ። ተረዲእኒ ዶ ከይተረድኣኒ ብኣ ዋላ ሓደ ሰብ ዝመጽኣኒ ኣይፈቱን እዩ። ዓቕመይ ዘፍቀደ ድማ ወትሩ ከም ዝተሓጋገዝክዋ እዩ። እዚ ክብል ከለኹ ግና ብጌጋ ካብኣ ዋላ ሓደ ተጸብየ ኣይፈልጥን። ነጥቢ ትኹን እየ ዝብለኩም። ሓደ መዓልቲ እንዶ ግዳ ዝገበረትኒ ከዕልለኩም። ፍርቂ ለይቲ ሓሊፉ ክኸውን እዩ። ዳርጋ ኣብ ፍርቂ ሕልሚ በጺሐ ዶ ክኸውን ሞባይለይ ድምጺ ኣስምዐት። ይኹን እምበር ኣብ መበል ሳልሳይ ደወል ማለት ምስ ተዓጸወ ተደወለት እየ ተበራቢረ። ማዕረ ክንድኡ እንታይ ጸቒጡኒ ክርድኣኒ ኣይከኣለን። ምዃን ናይቲ ስራሕ ዝወዓልክዎ ድኻም እዩ ዝኸውን። ሽዓ መዓልቲ ሕልፊ ካልእ እዋን ኢና ሰሪሕና። ብዝኾነ መን ደኣሉ በዚ ሰዓት ዝድውለለይ እንዳበልኩ በብእግረይ መን ደዋሊ ከየረጋገጽኩ ሄሎ ምስ በልኩ ቀጻሊ ዝሰምዖ ድምጺ እዩ ዝተቐበለኒ። ብስንባደ ካብ ውሽጢ ኮቦርታይ ወጺአ እግረይ ኣብ መሬት ረጊጸ ኮፍ በልኩ። ሽዑ እምበኣር ፍርቂ ለይቲ ከም ዝሓለፈ ዘስተብሃልኩ። እንታይ ደኣ ደሓን ዲኺ? ኣብ ከምዚ ሰዓት ከኣ ደዊላትለይ ኣይትፈልጥን። እንታይ እስከ? ኣብ ሓደ ባር እንዲና ንዘናጋዕ ዘለና። ሕጂ ገንዘብ ዘለና መሲሉና ግን ድማ ኣይኣኸለናን። በጃኻ እባ ሒዝካለይ ምጻእ በለትኒ። ኣብ ባር ክትኣቱ ኣይፈልጣን እየ። ገለ ዶ ገጢምዋ ይኸውን ኢለ ብስንባደ ክዳነይ ከይቀየርኩ ብክዳን ለይቲ ገለ ገንዘብ ሒዘ ናብቲ ዝበለትኒ ቦታ ዝኸድኩ። ሓቂ ዘረባ ኣብቲ ከባቢ ባር ዝበሃል የለን። ቦታ ደኣ ተጋግየ ኮይነ ኢለ ሓደ ክልተ ሰለስተ ግዜ ኮሊለ ደወልኩላ። ትቕብል ኣቢላ መጺእካ ዶ? በል ተመለስ፣ ይጻወተካ እየ ነይረ፣ ገዛይ ዘለኹ ኣይትብለንን? ክሕሱ ዶ ኮይነ ብጣዕሚ እየ ሓሪቐ። ቀንዲ ዘሕረቐኒ ጸወታ ዘይኮነስ እንታይ ረኺበ ኢለ ማዕረ ክንድኡ ምስንባደይን ቁሪ ከም ዝነበረ ዝተረድኣኒ ሽዑ እዩ። ከትከት እንዳበልኩ ንገዛይ ሰለስተ መዓልቲ እውን ዝሓሊ ዶ ወሲደ ይኸውን ኣብ ዓራት ደቂሰ። ከምኡ መግበሪኣ ምኽንያት ግና ክሳብ ሕጂ ዘይነገረትኒ። ኣታ እንታይ ደኣ ስቕ ኢልካ? መልሰለይ እባ ተፍቅረኒ ዶ? እዛ ሕቶ ዝኸበደትካ ኢኻ ትመስል። ዘይኣመልካ ድንን ድንን ተብዝሕ ኣለኻ። ቀላል እኮ እያ፣ ተፍቅረኒ ዶ? እወ ወይ ኖ ሓጻር በለትኒ። ምናልባት ንዓ ቀሊል ይኸውን፣ ንዓይ ግና ከቢድ እዩ። ኣብ ኣእምሮይ ድማ ንፈውሲ መሓላ ዘይነበረ ሕቶ እዩ። የፍቅራ ድየ ክብል ንነብሰይ ሓተትኩ። መልሲ ግን የለን። እንታይ እየ ክብላ? እንድዒ ሕርብት በለኒ። ኣብ ልዕሊኣ ዝተፈለየ ስምዒት ኣለኒ ድዩ? ቅድሚ ሕጂ ኣይነበረንን። ድሕሪ ሕቶኣ ግና እንድዒ ጓል ገለ ፈንያ ኣብ ወጥሪ ጭንቀት ኣእተወትኒ። ኣነስ ብዝኾነ ዓይኒ ጠሚተ ኣይፈልጥን። ዝኾነ ናይ ፍትወት ምልክት እውን ዋላ ፍትወት ክበሃል ከሎ ናብ ፍቕሪ ዝወስድ ኣንጸባሪቐ ኣይፈልጥን። ሓገዝ ደገፈይ ኣለኹልኪ ምባለይ፣ ጽን ኢለ ምስምዐይ፣ ኣብ ሽግር ኣብ ጎና ደው ምባለይ፣ ዝፈተኽዋ ዘፍቀርክዋ መሲልዋ ዶ ትኸውን? ከምዚ ኢላትኒ ዘላ? ንሳ እውን እኮ ዝኾነ ናይ ፍትወት ምልክት ርእየላ ኣይፈልጥን። በንጻሩ ዓርከይ ዘይትሕዝ፣ እንታይ ኢኻ ኣዋልድ ምሽ ይደልያኻ ኣለዋ፣ ኣኺሉካ በይንኻ ቀጻሊ ትብለኒ። ብተዘዋዋሪ ፍቑራት ንኹን ትብል እንተሃልያ እንድዒ ምስቲ ሓንሳብ ሓንሳብ ጓል ብትኽ ኣይትዛረብን እያ ዝበሃል ከምኡ ገይራ እንተኾይና ዝፈልጦ የብለይን። ብሕጽር ዝበለ በቃ ዝፈልጦ የብለይን። ርእሰይ ክትኩስ ቁሩብ ደለየ። ምስኣ ክሕሉ ከለኹ ጭንቀት ዘይስምዓኒ ወዲ ሽዓስ ተጨነቕኩ፣ ተወጠርኩ፣ ቃል ከስተንፍስ እውን ተጸገምኩ። ዋእ፣ እቲ መልሲ ብኣየር ተጻዒኑ ካብ ርሑቕ ዓዲ ድዩ ዝመጽእ? ተፍቅረኒ እኮ እየ ኢለ ሓቲተካ። ሀ እወለ ኖኖ ሓዲኤን ምረጽ ምስ በለትኒ እንተ ካብ ሕቶኣ ንምግልጋል እንተ ናይ ብሓቀይ ዋላ ኣይፈለጥኩን ኖኖ በልክዎም። ኣቱም ሰባት ገጸን ዕለቱ ተቐያይሩ። ኣሻባት ቀይሕ ገጸን ናብ በርበረ ተቐየረ። ዕርቃን ማይ ትረኣይዎ ናይ ዓለም ሙሉእ ሓርቓት ሰባት ባዕላ ዝተሸከመት እዩ ዘምስለላ። ኣዒንታ ንብዓት ክቋጸራ ተዓዘብኩ። ጥብ ካይብላ እውን ገጻ ጠውያ ብጣዕሚ ተቓለሰት። ቃልሲ እንተበልኩም ከ በቃ ተሓናነቐት። ይኹን እምበር ሰዓራ ጥብጥብ ክብል ጀመረ እሞ ከም ጋሻ ውሕጅ ንምዕጉርታ ኣዕለቕለቑ። ዋላ ጓል ገጻ ጠውያ እንተነበረት ብስያፍ ግና ይዕዘባ ነበርኩ። እንታይ ኮነ ኢለ መሊሰ ተጨነኩ። ክትንክፋ ክብል ከይተዛረበት ገጻ ብጥውዩ ብኢዳ ገይራ ዓገተትኒ። ክሳብ ተመሊሳ ባዕላ ትዛረበኒ ብዓቕሊ ክጽበ ጀመርኩ። ይኹን እምበር ቀልጢፋ ክትምለስ ኣይተራእየትን። ሙሉእ ሙሉእ ገጻ ጠውያ ነብሳ ክትረጋገእ ዝደለየት እያ ትመስል። ንከባቢ ብግምት 10 ደቂቕ ይኸውን ጸንሐት እሞ ገጻ ናባይ መሊሳ ክትዛረብ በለት። የግዳስ ንብዓት ግዲ ሕጂ እውን መጺእዋ ኮይኑ ገጻ ጠውያ ሕጅስ ደው ኣይበለትን ቻው ከይበለትኒ ገዲፋትኒ ከደት። ጠባያ ስለ ዝፈልጦ ጎየ ከርክባ ኣይመረጽኩን። ምስ ሻቕሎተይ ግዳ ናብ ገዛይ ኣበልኩ። ንጽባሒቱ ምሸት ሓደ ቆልዓ ደብዳቤ ኣረኪቡኒ ከደ። ናይ መን እዩ እንዳበልኩ ምስ ከፈትኩዎ ናታ ምዃኑ ኣይሰሓትኩን። እቲ ፊልዩ ንብዓት ሓዊሱ ከም ዝተጻሕፈ እቲ ኣብኡ ዘሎ ምልክታት ምስክር እዩ። ብሞባይለይ ክጽሕፍ እንዳከኣልኩ ብፊልዮ ምጽሓፈይ የገርመካ ይኾን ግን ድማ ኣይትገረም። ሓቀኛ መልሲ ስምዒተይ ፊልዮ እምበር ቤትሮ ናይ ሞባይል ስለ ዘይምስክሮ። ገና ፊልዮ ከልዕል ከለኹ ንብዓት ስለ ዝተሓናነቐኒ ኣቐዲመ ከምኡ ዝብለካ ዘለኹ። እዛ ፊልዮ እውን ዝውድኣ ኣይመስለንን እዩ ወይ ብንብዓተይ ከይትበላሾ ይፈርሕ ኣለኹ። ኣብ ህይወተይ ብዙሓት ሰባት ኣጋጢሞምኒ እዮም። ኣብ ህይወተይ ምስ ብዙሓት ኣወዳት ብገለ ኣጋጣሚ ተላልየ ኣለኹ። ይኹን እምበር ከማኻ ገይሩ ምስ ደም ሰራሮይ ዝተወሓደ ሰብ ግን የለን። እንድዒ ብምንታይ ከም ዝገልጸካ ኣይፈልጥን እዩ። ንስኻ በቃ ፍሉይ ሰብ ኢኻ። ኣብ ህይወተይ ድማ ዓቢ ኣበርክቶ ዝገበርካን መንገዲ የማኑን ዝመርሓካን ኢኻ። ምሳኻ ካብ ዝተላለኹላ መዓልቲ ኣትሒዘ ዝኾነ ነገር ከቢዱኒ ተጨኒቐ ኣይፈልጥን። ኣብ ትሕቲ ፈጣሪ ንዓኻ ስለ ዝኣምንን ብኣኻ ስለ ዝተኣማመንን እዩ። ኣብ ኩሉ ህይወተይ ምሳይ ተጓዒዝካ ኢኻ። ኣብ ዝደለኹኻ ሰዓት ረኺበ ጽን ኢልካ ሰሚዕካኒ ኢኻ። ሓጊዝካኒ ኢኻ። ኣብ ግዜ ሓጎሰይን ሽግረይን ኣብ ጎነይ ደው ኢልካ ኢኻ። ናትካ ፍሉይ ዘብሎ ግና ቅንጣብ ትኹን ካባይ ትጽቢት ኣይነበረካን። እዚ ኢኻ ዝያዳ ዘገረመንን ቀስ ብቐስ ክፈትወካ ዝገበረንን። ምስ ነብሰይ ብዙሕ ግዜ ተዘራሪበ እየ። እዚ ወዲ ስለ ዘፍቅረኒ ድዩ ማዕረ ክንድዚ ሓልዮት ዋላስ እንታይ ኢለ ክፈልጥ ዘይፈንቀልክዎ ነገር የለን። ግን ድማ ዝኾነ ውጽኢት ኣይረኸብኩን። ብዝኾነ ፍሉይ ፍጥረት ኢኻ። እንትርፎ ንጽቡቐይ ክትዕጠቕ ካልእ ኣይረኣኹልካን። ዝያዳይ ካብ ዘፍቅረካ ነዊሕ ኣቑጺሩ ኣሎ። ይፈትወካ እየ። እዚ ክብለካ ከለኹ ኣቦይ ተመርዓይ እንዳበለ ኣብ ዝርብሸኒ እዋንን ሰብ ኣማጺኡለይ እናሃለወ እዩ። የፍቅረኒ ድዩ ኣየፍቅረንን ክመራመር ናይ ዜሮ ሰዓት ኣኺሉ። ከም ትፈልጦ ኣቦይ ሕማም ልቢ ኣለዎ። ኣቲ ቆልዓ ዘምጻናልኪ ተመርዓይ ኣይኮነን ብሰንክኺ ክመውት ይኽእል እየ እንዳበለ እዩ ዘፈራርሓኒ ዘሎ። ኩሉ ኣብ ውሽጠይ ገይረዮ ነይረ። ኣብዚ ቦታ ምስ በጽሐ ኣርባዕተ መስመር ነጢሩ እዩ ጽሑፍ ቀጺሉ። ብንብዓታ ስለ ዝተበላሸወ ክትጽሕፈሉ ስለ ዝተጸገመት እያ ነጢራ ዋላ እኳ ልዕሊኡን ዘሎ ብንብዓት ዝተጻሕፈ እንተኾነ። ግዳ ሓቂ ከብደይ በልዐትኒ። ብኸብኺ መጽኣኒ። ነቲ ዝተረፈ ጽሑፍ ከንብብ ዓቕሚ ሰኣንኩ። ኣነ ምስ ንብዓተይ ተቓለስኩ። ከይተረድኣኒ ይሓስያ ምንባረይ ብጣዕሚ ኣሕረቐኒ ሓዘንኩ። ክቃለስ ጸኒሐ እውን ነባዕኩ። ንብዓት ብንብዓት ኮይነ ፊሎ መሊሰ ከየበላሹ እሞ ምንባብ ከይኣብየኒ ካብቲ ኮፍ ኢለሉ ዝነበርኩ ተሲኤ ገጸይ ተሓጺበ ን30 ደቓይቕ ዝኸውን ንፋስ ተሓሪመ ምንባበይ ቀጸልኩ። ብዝኾነ ዝያዳይ ብጣዕሚ እየ ዘፍቅረካ። ተፍቅረኒ ዲኻ ኣይተፍቅረንን ከም ሓፍትኻ ድኻ ትርእየኒ መሓዛኻ ክርድኣኒ ስለ ዘይከኣለ፣ ምስ ብርቱዕ ፍቕሪ ምእንቲ ኣቦይ እውን ብጓሂ ከይመተኒ ክብል ነቲ ዘማጽኣለይ ወዲ ክምርዖ ኣብ ውሳነ በጺሐ ኣለኹ። እዚ ክብለካ ከለኹ ግና ናትካ ስምዒት ብዘየገድስ የፍቅረካ እዩ። ንስምዒትካ እውን የኽብሮ እዩ። እቲ ዝምርዓወኒ ዝወለደ ምዃኑ ሰሚዐ ኣለኹ። ሃብታም እዩ ኸኣ ኢሎሞ። ይውለድ እምበር ዕድሚኡ ግና ዓቢ ኣይኮነን። ኣቦይ ኣብ ገንዘብ ዘሎ ኣረኣእያ መቸም ሓደ ሓደ ግዜ ዘረባ ከምልእ ከለኹ ፈሊጥካ ኣለኻ። ገዛና ኩሉ ምሉእ እዩ። ዝጎደለና ነገር የለን። ንነብስና ኮይና ንኻልኦት ንኸውን ኢና። ኣምላኽ ይመስገን። ግን ኣቦይ ገንዘብ ክፈቱ መዓት እዩ። ብኸምኡ እዩ ዝኸውን ምስ ዝወለደ ክምርዖኒ ዝሓስብ ዘሎ ወይ ካልእ ምናልባት ካልእ ምኽንያት እንተሃልይዎ ቀስ ኢሉ ዝፍለጥ ጉዳይ እዩ። ኣቦይ ግና ብጀካ ንዑ ክትምርዖ ምባል ካልእ ቃል ኣይውስኽን እዩ ዘሎ። ግደ ሓቂ ነቦይ ብጣዕሚ ዝፈትዎ ቁሩብ ኣብ ገንዘብ ዘለዎ ኣረኣእያ ገዲፍካ ዝፍቶ ሰብ ድማ እዩ። እንደ ኣነስ መቸም ካብ ገዛና ሙሉእ ኣብሊጸ ዝፈትዎ ነቦይ እዩ። ስለ ዝኾነ ብሰንከይ ክጉድኣኒ ኣይደልን። በቃ ንስኻ እውን ዝኾነ ናይ ፍትወት ስምዒት ኣብ ልዕለይ ዘለካ ኣይትመስልን። ክምርዖ ወሲነ ኣለኹ። ግን ብጣዕሚ እየ ዘፍቅረካ። ካብቲ ትሓስቦ ንላዕሊ ደንጉየ ይኸውን ግን ድማ ንዓኻ ክጽበ ጸኒሐ። ብዝኾነ ቅድሚ ሕጂ ብዝኾነ ነገር ከይተረድኣኒ ዝበደልኩኻ ዘሕረቕኩኻ ነገር እንተሎ ይቕረ ግበረለይ፣ ኣይትሓዘለይ። ሕጂ እውን ደጊመ ደጋጊመ ዝፈትወካ። ምናልባት ናይ ካልእ ሰብ እንተኾይነ ከም ቀደመይ ክንደየናይ ከይረኸብኩኻ ግን ድማ ንዘለኣለም ኣብ ህይወተይ ፍሉይ ቦታን ኣኽብሮትን ኣለካ። ይብድለካ እንተለኹን ኣይትሓዘለይ። ካብዚ ንኽቕጽል ዓቕሚ ይስእን ኣለኹ። ኢደይ ከማን ፈጥፈጥ እንዳበለ ኣብዩኒ። ቻው ዝያዳይ፣ ብልበይ ዘፍቅረካ። ኣብ ቀረባ ይምርዖ ይኸውን። ኣብ ህይወትካ፣ ኣብ ህይወት ጉዕዞኻ፣ ኣብ ኩሉ ነገራትካ ዘበለ ናይ ዓለም ኩሉ ጽቡቕ ነገር ይምነየልካ ምስ በለትኒ ብርቱዕ ንብዓት ካብ ምዕጉርተይ ሓሊፉ ናብ ከባቢ ኣፍ ልበይ ገጹ ወሓዘ። ዝሓለኹላ እንዳመሰለኒ ይጎድኣ ምንባረይ ኣሕረቐኒ፣ ኣጣዓሰኒ። ኣነስ ካብ ልበይ ብዘይ ቀልዓለም ስለ ዝሓልየላ ዝነበርኩ ብዘይ ነጥቢ ማለት ዝተሓጋገዛ ዝነበርኩ። ፍሉይ ኣቀራርባይ ግና ነቲ ምስኪን ልቢ ኣድምይዎ። ኣነ ይሳቐየልኪ፣ ኣነ ይቀንዘወልኪ ወይ ኣነ ዓሻ እንታይ ኮይነ ንስምዒታ ክርድኦ ከም ዘይከኣልኩ። ካብ ገለ እዋናት እኮ ቁሩብ ክትቀያየረኒ ጀሚራ እያ። ነዚ ኢለ ዘይገመትኩ፣ ኣሕ፣ ንዓኺ ዘይግብኣ ኣቲ ጽብቕቲ ፍጥረት ምስ ነብሰይ እንዳኣለኩ ብሕርቃን ማዕጾ ገዛይ ከፊተ ንቕድሚት እግረይ ናብ ዝመርሓኒ ኣበልኩ። ምስ ነብሰይ ኣብ ዘተሓዝኩ ይፈትዋ ድየ የፍቅራ ድየ እንዳበልኩ ክመራመር ጀመርኩ። ግደ ሓቂ ዝኾነ ናይ ፍትወት ስምዒት የብለይን። ኣይፈትዋን ግን ይኹን እምበር ምስኣ ብፍቕሪ እንተዝኸይድ እውን ክፈትዋ ኣይክእልን ማለት ኣይኮነን። ነቲ ኩሉ ዝገብረላ ዝነበርኩ ዘይንእሽተይ መማቕርቲ ዝውስኸላ ሽዑ ካብ ሓፍቲ ናብ ኣፍቃሪ፣ ካብ መሓዙት ናብ ፍቑራት ይቕየር። ብዓይኒ ሓቂ እንተመጺና ትኸስር ሰብ ኣይኮነትን። ነዚኣ ዝኸስር ዓሻ ሰብ ጥራሕ እዩ። ብኩለንትናኣ ምልእቲ ገይሩ እዩ ፈጢርዋ። ካብ ኩሉ ልቦናኣ፣ ልቦና ዘለዋ ጓል ልዕሊ ኩሉ ነገር እዩ ዝስራዕ። ዘየፍቅራ ክንሰይ እንተዝምርዓውን ዝያዳ ኣነ እየ ዝኸስብ ወይ ድማ ስለ ዘፍቅራ ይሕግዛ ኣብ ጎና ነይረ ይኸውን። እንታይ ፈሊጠ ኢልኩምኒ ኢኹም። ግዜ እንተለና ንክልተ ሰሙን ካብኣ ተፈልየ ማለት ከይተራኸብና ከይተደዋወልና በይነይ ኮይነ ክፍትን እየ። ምናልባት ከይተረድኣኒ ኣፍቂረ እንተኾይነ ነብሰይ ክፍትሽ እየ። እዝን ወዲ ከምዝን እንዳሰላሰልኩ ሓደ ሰዓትን ፈረቓን ብእግሪ ዝተጓዓዝኩ ኣውቶቡስ ተሰቒለ ንገዛይ ተመለስኩ። ካብቲ ዝመደብኩ ንሓደ ወርሒ ካብኣ ተፈለኹ። ሞባይላ ኣጣፊአ ኣርሒቐ ከድኩ። ኣይትኣምኑን፣ ኣብ ክልተ መዓልቲ ክናፍቓ ጀሚረ። ምስቲ ቀጻሊ ንራኸቦ ንዳወሎን ዝነበርና ኣይከኣልኩን። ኩለንትናይ ናብኣ ከብለኒ ግዜ ኣይወሰደን። ክላእ ሓንሳብ ፍቕሪ ስለ ዝሰማዕኩ እየ ዝኸውን ኢለ ክጽመም ኣለኒ ብምባል ክጽመም መረጽኩ። ይኹን እምበር ኣብ ነፍሲ ወከፍ መዓልቲ እንዳናፈቕኩዋ ብኡ መጠን ድማ ዘይፈልጦ ፍሉይ ስምዒት ክወረንን እንዳተሰምዓኒ መጸ። ይገርም እዩ፣ ኣብ ወርሒ ብፍቕራ ተጠላቕየ ናብ ገዛይ ተመሊሰ ሞባይለይ ምስ ከፈትኩ መዓት መልእኽቲ ሚስ ኮላትን ይጸንሐኒ። እቲ ዝበዝሕ ግና ናታ እዩ ነይሩ። እታ ናይ መወዳእታ መልእኽታ ግና ኣቓልቦይ ሰሓበታ። ቻው ይምርዖ ኣለኹ ትብል። ሞባይለይ ሰንድየ ምስ መንደቕ ኣጋጨኹዎ። ንከይትዕረ ተሓማሸበ ፋሕብትን ኢላ ይኹን እምበር ህይወተይ እውን ፋሕብትን ክብል ዝተፈለጠኒ። ድሕሪ ክንደይ ብናይ ገዛ ቴሌፎን ገይረ ደወልኩሎም። ቁጽሪ ሞባይለይ ጥራይ ስለ እትፈልጥ ከይተገደሰት እያ ሄሎ ዝብል ድምጺ ዘስምዐት። ኣነ ምዃነይ ምስ ፈለጠት ግዳ ሰንቢዳ ትኸውን። እዝነይ ኣጸወቶም። ሽዑ ንሽዑ ክድውለላ ኣይመረጽኩን። ድሕሪ ገለ ደቓይቕ ምስ ደወልኩላ ኣብ መሕጸቢ ነብሲ ኮይና ትዛረብ ከም ዘላ ኣይሰሓትኩን። ማይ ይፈስስ ነይሩ። ፈሊጣ ከም ዝኸፈተት እውን ኣይሰሓትኩን። ድምጻ ሕንቕንቕ እንዳበለ ዝያዳይ ክንደይ ግዜ ናይ መወዳእታ መልስኻ ክሰምዕ ደዊለልካ ኣይነበርካን። ኣበይ ኢኻ ኬድካ? ደሓን ዲኻኸ? ብጣዕሚ ተሻቒለልካ በቃ። ተመርዕየ ኣብ ሕጽኖት እየ ዘለኹ። ሕጉስቲ ኣይኮንኩን። መልስኻ ካብ ሰኣንኩን ምእንቲ ኣቦይ ክብል ኣትየዮ ኣለኹ ምስ በለትኒ እሞ ከም ዘፍቅረኪ እንድየ ክነግረኪ ደልየ ምስ በልክዎም ልበይ መሊስካ ኣይትጉድኣዮም። ረፊዱ ደንጒኻ ሰላም ህይወት ይምነየልካ ኢላ ቴሌፎን ዓጸወት። ድሒሩ ፍቕሪ ዝተረድኣ ልበይ እውን ንዕለቱ ቀምሰለት።